لبدان مكتا نقحትን ሓላፍነታዊ መንፈስን ዝሓትት ህጹጽ እዋን ለበዳ ኮሮና ቫይረስ ኣብ ሓጺር ግዜ ብልዑል ፍጥነት እናተላብዐ ይዓርጋሎ ክሳት ማለት ድሕሪ ቀትሪ ዝተመዝገበ ሓበሬታ ከም ዘረጋግጾ ብደረጃ ዓለም ናይ ዝተለኽፉ ሰባት ብዝሒ 577,620 በፂሒሎ 26,477 ሰባት ማለት 4.53 ሚእታዊ ድማ ተቀዚፎም ኣለዉ ትማሊ መዓልቲ ጥራይ 45,811 ሰባት ክልከፉን ከለዉ 2,379 ሰባት ህይወቶም ሲኢኖም ቅልጣፈ ናይ ዝለበዳዚ ምሒራስ ጋእዩ ኣብ ኢጣልያን ኣብነት ቅድሚ ሓደ ወርሒ ጀመረ መልከፍቲ ኣብ ረብዓተ ሰሙን ናብ 86,498 ደይቡ 9,134 ሰባት ቀዚፉሎ ኣብ ኣሜሪካ እውን ኣብ ውሕድ መዓልታት እቲ መልከፍቲ 94,461 በፂሒሎ እዚ ኣብ ውስን ከባቢ ናይ ዓለምና ቅድሚ ሒደት ኣዋርሒ ዝተኸስተ ለበዳዚ ናብ ልዕሊ 199 ሃገራት ግዝኣታትን ዓለም ተላቢዑ ኣብ ሃገርና እውን ብውሕድ መጠን ተቐላቂሉሎ ኣብ ታሪክ ዓለምና ብለበዳ ሕማም ገዚፍ መቕዘፍቲ ከጋጥም ሓድሽ ተርእዮ ይኮነን ንኣብነት ኣብ 1918 ለበዳ ቫይረስ ኢንፍሉዌንዛ ኣስታት 50 ሚልዮን ሰባት ከም ዝቐዘፈ ይፍለጥ ኣብ ዝተፈላለዩ እዋን ከዓ በብዓይነቱ ለበዳታት እናተኸስቱ ከቢድ መቕዘፍቲ ኣኸቲሎም እዮም እዚ ሕጂ ተኸሲዱ ዘሎ ለበዳ ኮሮና ቫይረስ ከዓ ኣብ ቅልጣፈን መጠን ዝርግሐን ፍሉይነት ኣለዎ ንኣብነት ንቡር ጉንፋዕ ዝሓዞ ሰብ ን14 ካልኦት ሰባት ከመሓላልፍ ከም ዝኽእል ይፍለጥ ብኮሮና ቫይረስ ተለኽፈ ሓደ ሰብ ግና ኣብ 10 ናይ ምስግጋር መድረኽ ኣብ ዝተናውሐ ግዜ ክሳብ 59,000 ሰባት ክልክም ከም ዝኽእል ናይ ጥዕና ክኢላታት ይገልጹ ኣለዉ እዚ ምስፍሕፋሕ ናይ ለበዳ ንምግታእ ዝኾነ ስግምቲ ኣብ ዘይውሰደሉ ኩነት እዩ በዚ መንፅር ዝኽረአ እንከሎ ለበዳ ኮሮና ቫይረስ ዝኸትሎ ዝኽእል ፀገም ክብደቱ ክትግምቶ ዘፀግም እዩ ኮሮና ቫይረስ ብኣየርን ብምትንኻፍን ብቐሊሉ ክመሓላለፍ ዝኽእል ምዃኑ ኣዝዩ ሓደገኛ ይገብሮ እቲ ቫይረስ ኣብ ዝዓለቦ ነገራት ኣብ ከም ኣልባሳት ኣብ ዕለታዊ ንጥፈታትና እንግልገለሎም ብዝሒ ዘለዎም ዝተፈላለዩ ናይ ዕንፀይቲ ሓፂን ጥርሙዝ ፕላስቲክን ኣቑሑ ካብ ሰዓታት ክሳብ 5-6 መዓልታት ክፀንሕ ዝኽእል ምዃኑ ድማ ካብ ናይ ቅድሚ ሕጂ ለበዳታት ዝያዳ ኣስጋእን ንምቁፅፃሩ ኣሸጋርን ገይርዎ ኣሎ እቲ መልከፍቲ በዚ ዘለዎ ፍጥነት እንተቐፂሉ ኣብተን ምዕቡራት ሃገራት ዘሎ ናይ ጥዕና ትካላት እውን እንተኾነ ክፃወሮ ልዕሊ ዓቕሚ እዩ ኣብተን ውሑድ ዓቕሚ ዘለወን ከዓ ኣዝዩ ዝገደደ በዚ ምኽንያት እዚ እቲ እንኮ ፍታሕ ፍወሳ ዘይኮነ ንቕሓት ብምፍጣርን ተሪር ስጉምትታት ብምውሳድን ምትሕልላፍ ናይቲ ቫይረስ ምግታእ ጥራይ እዩ ክሳብ ሕጂ ካብ ዝተረኣየ ተመክሮ ከዓ ኣብ ዝተፈላለዩ ሃገራት ዘጋጥም ዘሎ ብዝሒ መልከፍትን መቕዘፍትን ብመጠን እቲ ሃገራት ዝወሰድኦ ዘለዋ ናይ ምክልኻል ስጉምትታትን ናይ ትግባረ ዲስፕሊንን ዓብ ፍልልይ ኣለዎ መንግስቲ ኤርትራ ነዚ ስጋኣት እዚ ንምምካት ብቐጻሊ መምርሒታት የውፅእን ስጉምታት ይወስድን ከም ዘሎ ዝፍለጥ እዩ እዚ መምርሒታት እዚ ውፅኢታዊ ዝኸውን ግዳ ኩሉ ዜጋ ብልዑል ንቕሓትን ሓላፍነታዊ መንፈስን ምዝተሓባበር ጥራይ እዩ ገለ ካብቲ ተወሲዱ ዘሎ ስጉምታት ኣገልግሎት ህዝባዊ መጓዓዝያ ምቁራፅን ኣብያተ ትምህርቲ ምዕፃውን ካብ 10 ሰባት ንላዕሊ ዝእከበሉ ኣጋጣሚታት ምእጋድን እዩ መራሕቲ ሃይማኖት ኤርትራ ብወገኖም ኣብያተ ጸሎት ህዝቢ ብእኩብ ዝሳተፎ መንፈሳዊ ኣገልግሎት ደው ከብላ ዜጋታት ሃይማኖታዊ ግቦኦም ኣብ ቤቶም ኮይኖም ክፍጽሙ መምርሒ ሂቦም ኣለዉ እዚ መምርሒታት ዝወሃበሉ ዘሎ ምኽንያት ብቐንዱ ዜጋታት ኣብ ገዝኦም ኮፍ ከም ዝብሉን ምንቅስቓስ ከም ዘውሕዱን ብምግባር ምትሕልላፍ ናይቲ ቫይረስ ንምግታእ እዩ ሓቂ እዩ ነዚ ለበዳዚ ንምቁፅጻር ክግበር ዘለዎ ጥንቃቐታት ምስ ባህልን ማሕበራዊ ኣነባብራናን ዝሳነ ኣይኮነን እንተኾነ ነቲ ብመንግስትን መራሕቲ ሃይማኖትን ዝወፀ መምርሒታት ካብ ምትግባር ወፃኢ ካልእ ኣማራፂ የለን ኣብ ከም ቀብሪ ሓዘን መርዓ ዝኣመሰለ ኣጋጣሚታት ዝህሉ ምትእኻባት ኣብ ወሃብቲ ኣገልግሎት ትካላት ከም ኣብያተ ምግቢ ኣብያተ ፅሕፈት ዕዳጋታት ከምኡውን ንግዳዊ ትካላት ኣብ መንጎ ሰባት ዘሎ ምቅርራባት ምስ ዝተፈላለዩ መሳርሒታት ዘሎ ምትንኻፋት ነቲ ለበዳ ዘቀላጥፍ ምዃኑ ብዕምቆት ክግንዝብኦ ዝግባእ እዩ ኣብዚ ሓደገኛ እዋን እዚ እምበኣር
ንቕሓትን ግንዛበን ናይ ዜጋታት ኣዝዩ ወሳኒ እዩ ንኣብነት ኣብ ቤተ ትምህርቲ ዝተዓፀወሉ ምኽንያት ብቐንዱ ተምሃሮ ኣብ ቤቶም ኮፍ ንኽብሉ እዩ ኣብ ካልእ ቦታታት ዝንቀሳቐሱን ዝተኣኻኽቡን እንተኾይኖም ግን እቲ ዝተወስደ ስጉምቲ ውፅኢት ስለ ዘይህልዎ ኣብዚ መዳይ እዚ ንቕሓት ስድራ ቤታት ክዓዝዝ ይግብኦ እዚ ሓደገኛ ለበዳ እዚ ብዙሕ ሓደ መቕዘፍቲ ክክታእ ዝኽእል እምበኣር ብቐንዱ ነቲ ብመንግስቲ ዝውሰድ ዘሎ ስጉምታት ብመራሕትን ሃይማኖትን ማዕከናት ዜናን ዝመሓላለፍ ዘሎ መልእኽታትን ኣስተምህሮታትን ብጥብቂ ብምትግባርን ብሓበራዊ ፃዕርን ምትሕባርን ጥራይ እዩ ክንዲ ዝኾነ ኩሎም መንግስታውን ብሕታውን ትካላት ኣብ ኣሰራርሕኦም ንትግባር ናይቲ ብመንግስቲ ዝወፁ ዘሎ መምርሒታት ዝሕግዝ ቅጥዕን ኣገባባትን ክኽተሉ ነፍሱ ወከፍ ዜጋ ድማ እዚ መምርሒታት እዚ ብቐዳምነት ንድሕነት ነፍሱ ብኻልኣይ ድማ ንድሕነት ህዝቡ ምዃኑ ብዕምቀት ተገንዚቡ ብልዑል ንቕሓትን ዜግነታዊ ሓላፍነትን ክትተሓባበር ዝሕተተሉ ህፁፅ እዋን እዩ